መዘናግዒ ህጻናት። ቋንቋ ትግርኛ ምእንታን ክትመሃሩ ኣብ ኩሉ ምሳኹም ክንህልው ኢና። እሞ ኣብ ገዛኹም የራኽበና። ሊላይ ሊላይ፣ እንታይ ዝበሎ ጥዑም ስማዕ እዩ። ንከዳሲ ኣባው ክምስሉሲ ቆልዓ ብንእሱ ቆርበት ብርሑሱ እኮ እዮም ዝብሉ። እሞ ደቅና ጽባሕ ዓደቦኦም ከውሕሱ ካብ ሕጂ ደኣ ይኮስኮሱ። ሃየ ድማ እቱም ኩልኹም ነዚ ብሽራት ትሰምዑ፣ ሕድርኹም እስከታ፣ ሕድርኹም፣ ሕድርኹም ንሓግዞም ዞም ቆልዑ። ጆባ ብርዒ ህጻናት ንደቅኹም። ናብ ሰላሊኣ ክንመልሰካ ሕጂ። ኣብቲ መጀመርታ ግዜ ናይ ቦሎኛ ክደርፋ ከለኻ፣ እዋ። ካብ ማእከል ሰብ ኢኻ ወጺኻ። እዋ። ሽዑ ተሰማዓካ ስምዒት ከመይ ትገልጾ? ሕጂ ተመሊሰ ናብኡ ተትምለስ ምሓሸኒ። ኣይከኣልኒ እምበር። እቲ ስምዒታዊ ዝነበረ፣ ሕጂ ኣቢለ ርኢ ከብሎ ከለኹስ፣ ኣታ ኣብኡ ደይምለስ እየ ወደይ፣ እዚ ኣምላኽሲ እየ ድብል። ስለምንታይ? ልዕሊ 20,000 ሰብ፣ 30,000 ሰብ፣ ሓደ ዘይጠቅም ሰብ ዝነበርኩስ፣ ኣብ ዝጠቅም ዝገበረኒ ህዝባዊ ግንባር፣ እዚ ህያብ እዚ ንዓይ ዓብዪ ታሪኽ እዩ። ነቶም ስዋኣት መስገኖ ስዋኣተይ፣ ክብረት ሃበለይ ህዝባዊ ግንባረይ ዝብለሉ ግዜ እዩ። ኣነ ኮሪዐ ዝሓተሉ ይብለይ። ህዝባዊ ግንባር ንዓይ ኣቦይ ናተይ ዘኹርዓኒ ስለ ዝኾነ፣ እቲ ዝተገብረ ቅያ ንህዝባዊ ግንባር እንዳዘከርኩ እየ ደሪፈዮ። ንህዝቢ ኤርትራ እንዳዘከርኩ እየ ደሪፈዮ። ሕጂ እቲ ቅያቲ መግለጺ ይብሉን። ስለምንታይ? ካብ ሓደ እንኮ ሓደ ብዕራይ ሓደ ኣድጊ ገዲፉ ዝተጋደልኩ ሰብ እየ። ኣብ ቦስተን ተጋዲለ መፅየ ነይረ፣ ደሪፈ ተትኸውን ናቲኒ ነይሩ። ንዓይ ግና እቲ ዝበለፀ ነገር ካበይ ሕብረተሰብ ተፈጢረ፣ ካበይ ሕብረተሰብ ተወሊደ፣ እዚ ቅያ እዚ ዝረኸብክዎ ንዓይ ዓብ ሓበን እዩ። እሞ በዚ ኣጋጣሚ ከማን ክብረት ሃበለይ ህዝባዊ ግንባር፣ ህዝቢ ኤርትራ፣ እዚ ክብለካ እየ ዝደሊ። ሕራይ፣ ጽቡቕ። ሕራይ፣ ሰላሊዓ፣ ማለት ካብ ሜዳ ጀሚርካ ክሳብ ግዜ ናጽነት፣ ከምኡ ክሳብ እዚ ሕጂ ዘለናዮ ማለት እዩ። ክንደይ ዝኣክል ጣዕሚ ዜማታት ኣፍሪኻ ኣለኻ? ስጋብ ሕጂ ፈቒደዮ ዘለኹ፣ ስጋብ እዛ ዕለት፣ ሕጂ ከማን በጋጣሚ ክንዛረበሉ ኢና እምበር፣ ስጋብ እዚ ዕለት እዚ ዳርጋ 110 ደርፊ ገይረ ኣለኹ። ብጣዕሚ ነዊሕ እዩ። ያ። ብዙሕ እዩ። ግን ዝበዝሕ ሰብ ማለት ሲ፣ ዳርጋ ኣብ ሓንቲ ደርፍኻ መርፂ እዋ፣ ኣብኡ ክሳይ እንዲ ክመፀካ ማለት እዩ። እዋ፣ ብዙሕ ሲ ክሳይ ንገብሮ ኢና። ንሰላሊዓ ተወዳዲራ ረጊፃታ ትሓልፍ ደርፊ ኣየፅረኹን። ብሕጂ ከፅሪ ክእል ይኸውን። እቲ ሳጓ ንባዕሉ ዓብሊልዎ። ዋላ ንምንታይ፣ ዘራፅየን ተተውፅእ ነይረ ምሓሸኒ። ዝለዓለ ደርፊ ነቲ ሰላሊዓ ዝብል ቶታሊ ዓፅይዎ። ሰላሊዓ ዝብል ደርፊ ልዕሊኡ ዝኸይድ ነገርሲ ታሪኹን ገለመሊኡን ከቢዱ ስለ ዝኸበደ ሕጂ ክግበር ኣይከኣልን እዩ። ከኣል እዩ ኸዓ፣ ዘይግበር ኣይኮነን፣ ከነምፅኦ ኢና። ሕራይ፣ እምበኣርከስ ክቡራት ተዓዘብትና፣ ከምዚ ትርእዩና ዘለኹም ኣዝዩ ብውዕዉዕ ዝኾነ መንፈስ ኢና ነዚ ክቡር በዓል ነሕልፎ ዘለና። ንስኹም እውን ኣብ ገዛኹም ከምዚ ከማና ማለት እዩ ብውዕዉዕ መንፈስ ተብዕልዎ ክትህልዉ ተስፋ ንገብር። ንዓመታ ከምዚ እዋን ድማ ምስ ስድራና ኣብታ ምጭውቲ ሃገርና ተሓቋቒፍና ነሕልፈሉ ግዜ ይሃበና። ሕራይ ሰላሊዓ ማለት ብብዝሒ ክንሪኦ ከለና ነቶም ገጠምቲ ዘየምቲ ብዙሕ ክረዲት ምሃብ ልሙድ ኣይኮነን። እቶም ብድሕሪት ኮይኖም ንኩሉ ነገር ዝሰርሑ ከዓ እሶም እንድሕር ደለዎ ሓደ ደራፋይ ከም ደራፋይ ክቐውም ኣይክእልን እሞ እስከ እስኻ፣ ናብ ሰላማ ክመልሰካ፣ ገጣሚ እዩ፣ ዘያሚ እዩ። ስለዚ እቶም ምሳኻ ዝነበሩ ኣብ ሜዳ፣ እስከ ገለ ካብኣቶም ትብለና ነገር ተለካ ማለት እዩ። እቲ እሶም ዘቕርብዎ ዝነበሩ ኣብቲ ግዜ እቲ ከመይ ከመይ ይመስል ነይሩ? ብኸመይ ኣገባብ እዩ ኸ ዝቐርብ ነይሩ? ሓደ ክብርን መጎስን ንዕኦም ሃቦም። ንዓይ ዝገበሩለይ ህያብ መዘና ኣይነበሮን ኣብቲ ሰዓት እቲ። ስለምንታይ ደራፋይ ክኸውን ሰብ ዝገበሩኒ ብርጌደይ ብርጌድ 51 እዮም። ካብ ኣዛዚ ብርጌድና ጀሚሩ በዓል እብርሂም፣ በዓል ወዲ ልቄ፣ በዓል ዓፋን፣ በዓል ወዲ ጸገዳይ፣ በዓል ወዲ እፍሬም፣ በዓል ወዲ ጊለ፣ ብምልኦም እዚኦም ከመስግኖም እደሊ እየ። ስለምንታይ ኣቦ ኮይኖም ብድሕሪት ኣጆኹም እዞም ደቀይ እንዳበሉ ኣብዚ መድረኽ እዚ ዘብፅሑና ንዕኦም ዓቢ ሞጎስ ዝሰማዓዮም። ብምቕፃል ኣብ 51 ክርስዖም ዘይክእል ኣባላትና ብምልኦም በዓል መሓሪ፣ በዓል ዲሰሎ፣ በዓል ሰላማዊ፣ ኩሎም ወዲ ሸኽ ንባዕሉ ኣሎ። እዚኣቶም ንባዕሉ ኣብቲ ጎስጓስ ሓያል ክገብሩኻ ዝኸኣሉ ሰብ ንክትከውን ኣፀቢቖም ዝመሃዙ፣ ምህዞታት ዝፈጠሩ፣ ኣብ ደርፊ ዓለምሲ ደራፋይ ክትከውን ኢኻ ደይርስዖም። ሓደ ስዉእ ብፃይና እንታይ ኢልኒ፣ እዛ ደርፊ ክትቅፅል ኣለካ፣ እንተ ደኣ ናፅነት ተቐላቒላ ቅድሜና ነፋሪት ተሰቒልካ ክትከይድ ኢኻ ናብ ወፃኢ ኢልኒ። ልክዕ ኻ ምሳይ እሱ ብዚኣ ኣነ ብዚኣ ከይድና ነፋሪት ተሰቒልና። ሕጂ እንታይ ክብለካ ደልየ፣ ንዓና ዝተገብረልና ኣብ ደርፊ ሓገዝ ማእለያ ኣይነበሮን። ማእለያ ጥራይ ዘይኮነ ከዓ ዓቢ ሞራልን ዓቢ ደገፍን ስለ ዝተገብረልና ኣብ ሰዓት እዚ ኣብዚ መድረኽ እዚ በፂሕና። እዚ እዩ ነይሩ። ካብ ሜዳ ከይወፃኻ ከለኻ ድሕሪ 1988 ምድምሳስ ናደው ሽዑ ደርፍታት ዝተደርፈ ከመይ ነይሩ ትዝክሮ እቲ ኩነታት? እስኪ ንገረኒ። ድሕሪ 1900 ምድምሳስ ናደው መጀመርያ ምርኢት ዝገበርኩምላ። ኦኬ፣ እዋ፣ ናደው ተደምሲሱ። ዓወት ንዓወት ኮይኑ ህዝባዊ ግንባር፣ ህዝባዊ ግንባር ብረት ከጉስዕ ጀሚሩ። ኣፅዋር፣ ንብረት፣ ኩሉ። ንመጀመርታ ግዜ ሶቪየት ሕብረት ተማረኹሉ እዩ። ንሕና መገዲ ከረን ውፅእ ኢልካ ካብ ኣፍዓበት ኣብኡ ኢና ርኢና ክፍለ ሰራዊት 85 ሓያል ክፍለ ሰራዊት ንዕኡ መሰራእናዮ፣ ነቲ ደርፊ እንዳመዘናዮ ኸይድና። ኣብኡ ኣርኢና፣ ካብኡ ከዓ ባፅዕ ተታሒዛ ንባፅዕ ከይድና። ባፅዕ ከይድና፣ ዝከረኒ ሽዱሽተ ግዜ ሸውዓተ ግዜ ተደጊማ እታ ደርፊ። በዓል ኢንጂነር መፂኦም ኣብኡ ነይሮም ኩሎም። ዘይርስዓኒ ማርቸድሳት፣ ኣነ ደርፍ ማርቸድስ መመሊአን ሰራዊት እየን ዝኸዳ፣ ክንጋደል ኢና ዝብሉ መንእሰያት እዮም። ካብኡ ንናፅነት ኮይኑ ንወፃኢ ኸይድና። ካብ ወፃኢ ቦሎኛ፣ ኣሜሪካ፣ ኤሮፓ ብምሉኡ ዜረ እዮም። ኣብቲ ግዜ እቲ ኣብቲ ኩነታት ናይ ናደው ዝገበርኩምሉ ፕሮግራማት ኣብኣ ዝተዛረባ ስዉእ ጀነራል ወጩ ዕላል እውን ኣላትካ፣ ትዝክሮ ዶ? እዋ ኣለኒ። በለ ናይ ውጭ ደኣ እሞ ናይታ ሸዓ ኩነታት ተዛረባ እምበር። በጀካ እቲ መጀመርታ ምብጋስ ድዩ ድሕሪ ምብጋስ? ድሕሪ ምብጋስ፣ እቲ ድሕሪ ምፍራስ ናደው። ምፍራስ ናደው። እዋ ተኹሲ ናይ ሓጎስ ተኹሲ እንድዩ ዘትኩሱ። ናይ ሓጎስ ተኹሲ ሕጂ ሞር በዚሑ። ምስ በዝሐ ሕጂ ያ ብፆት ጠንቀቕ ሰጥ በል ኢሎም ሰሚዖሞ ሰምዕዎ ካይም ጉድታ ስምዑ። ሕጂ ተኮሰ ቀዳመይቲ ህጁም ንኸረን ኣይከይድን እዩ ኢልዎም። ሕጂ ከምኡ ምስ በሎም ኩሎም ስሒቖም። ባዕሉ ግና ዓላዩ ባዕሉ ሽጉጥ ኣውፂኡ ምስ ጀመረ ኩሎም ተኩሶም ፋሕ ኢሉ እቲ ተኩሲ። ናይ ጀነራል ኩሉ ጠጥዑም እዩ። ሰላልያ ማለት ኣቦኻ ኣቦይ በረኸት ቀሺ እዮም ተለይተጋግየ። እዚ ሰናይ ካብ ሰባት ዝሰማዕኩ እዩ ማለት እዩ። ግን ሰላሊዓ ከዓ ድምፃዊ ኮንካ ኢኻ መፂኻዮ። ከመይ? ከመይ እዚ? እስከ ቁሩብ ኣብ ዝኾነ ሕብረተሰብ ዋጣ ፍትው ኣይኮነን። ማለትሲ ሓደ ሃብታም ባህሊ ኣለና። ነቲ ሃብታም ባህሊ ዝዓምፀፀ ስርዓት ተደይ ኮይኑ ደራፋይ ኣበር ዘለዎ ኣይኮነን። ግና ከም ሓደ ተጋዳላይ ኮይነ ከይደስ ደራፋይ ኮይነ ክመፆ ከለኹ ነቲ ስድራ ቁሩብ ባዕ እሞ ከዓ ዋጣ ባዕ ክስቶ ከምዚ ኮይኑ ኣትዩ ንስኻስ ደርፊ ይዓበሎ ኢልኒ። ተሰሚዕዎ እዩ፣ ዘይተሰምዖ ኣይኮነን። ብፍላይ ዓንሰባ ደቂ ሻሓይ ክርእየኒ ኢሉ ምስ መፀ ከይረኣየኒ ከይዱ መደቀሲ እዩ። ስለምንታይ ኣይተቐበሎን? ስለምንታይ ክጋደል እየ ከይደ እምበር ክደርፍ ኢለ ኣይተቐበሎን። ደርፊ ኣብ ውሽጢ ህዝባዊ ግንባር ደርፊ ከም ዝነበረ ይፈልጥኒ። ሕጂ ብኸምኡ ምኽንያት እዩ እምበር ድሓር ዓለም ወሲዳቶ፣ ንሕና ኸዓ ቀፂልና ኣለና። ኣብ 1993 ከዓ ጉጅለ ማዕረባ ትብል ነይራትኩም መስለኒ። እዋ። እዛ ጉጅለ እዚኣ ብኸመይ እያ ተመስሪታ? በዓል መን እዮም ከቶም ኣባላት ኣብኣ ዝነበሩ? ኦ፣ እዚኣ ዓባይ ጉጅለ እያ ተመስሪታ። ኣብ ኣስመራ ምስ ኣተና፣ ኣነ እኳ ኣይነበርኩን ሽዑ ክትምስረት ከላ፣ ኣሜሪካ እየ ነይረ። ምስ ብድሆ ትብል ጉጅለ ምስ ዘማች ንዘወር ኢና ነርና ኤሮጳ ሙሉእ። ድሓር እታ ጉጅለ፣ ጉጅለኻ እንዳ 52 ፋሕፋሕ ኢላ እያ፣ ንስኻ ማዕረባ በፂሕካ ተባሂለ። ማዕረባ ምስ መምህር ፍሒራ ተስፋይ መሓሪ ምስኡ በፂሕካ ተባሂለ። ኣነ ንማዕረባ ከይደ። በዓል ስዉእ ወዲ ቆሊባ ብርሃነ፣ ወይነ ወይነ ኢሉ ዝደረፈ፣ በዓል ስዒድ ወዲ ዓብደላ፣ በዓል ፋጥና ስሌማን፣ ብዙሓት እዮም ማዕረባ። ንኩሎም እኳ ክገልፆም ኣይከኣልኩን፣ እቲ ግዜ ስለ ዘይኣክል እምበር። ሰላማት ብፆት እንዳልኩ ንኩሎም። ጉጅለ ባህሊ ማዕረባ ሓያል ጉጅለ እያ ነይራ። ኣብ ግዜ ረፈረንድም ኣብ ሙሉእ ዞባታት ስጋብ ኣዲስ ኣበባ ዝበፅሐት እያ። እንጂ ኣብታ ግዜ እቲኣ ዘፍረኽወን ደርፊ ሳላኻ ተጋዳላይ ትብል እያ። ደኺምካላ፣ ርሂፅካላ፣ ተወጊእካላ፣ ሰንኪልካላ፣ ኩሉ ጌርካላ ተጋዳላይ፣ ተጋዳላይ ኩሉ ገይርላ ንሃገር እያ ትብል እታ ደርፊ። ካልኣይቲ የምሕረላ ዶ ትብል ክትመፅእ ኣብ ዝመፅእ ግዜ። ንሳ ከዓ ኤርትራና ናፅነት ወሲዳ ሃገር ኣብ ረፈረንድም ትኣቱ ስለ ዘላ የምሕረላ ዶ የምሕረላን እዩ። የምሕረላ እምበር ከመይ ደ የምሕረላ ኢለ ዝደረፍ ኩሉ ግዜ ስጋብ 84 እቲ ኮር 491 ኮር እዩ። እሱ ንዓሰብ ገፁ ምስ ከደ ንሕና ከዓ ጉጅለ ባህልቲ ዋልታ ቆይማ ንክስታይ ንባትካላ ወሪደ። ከምዚ እዩ ነይሩ። ማለት ኣብቲ ግዜ እቲ ግን ማለት በዓል እዚኣ የምሕረላ ዶ ድብላ ጣዕሚ ዜማታት ነይረን። ገጣሚ ዘያሚ መን እዩ ነይሩ እስከ? ብሩኽ ምሸት እዩ፣ ሰላማዊ እዩ። ግጥሚ ሳሙኤል እዩ፣ ሳሙኤል ዓካዓካ። የምሕረላ ካብተን ኣብቲ ሰዓት ህቡባት ዝነበረት እያ። ሕጂ ከዓ ክትሕደስ ስለ ዘለዋ፣ ኤርትራና መሊሳ ትሕደስ ስለ ዘላ፣ መሊሳ ብሰላም ዝበለፀ ህይወት መፃ ስለ ዘሎ ከዓ ነዛ ደርፊ እዚኣ ኮነ ኢለ ሕዲሰ ኣምፅኣ ኣለኹ። ፅቡቅ። ጀባ ክብላ እየ። ግርም፣ ፅቡቅ። እሞ ገለ ብድምፅኻ እስከ ቁሩብ ኣስምዓና፣ የምሕረላ ዶ? ሕራይ። የምሕረላ ዶ፣ የምሕረላ ዶ፣ የምሕረላ ዶ መለይ እዛ ፅላል ኣጉዶ። የምሕረላ ዶ መለይ፣ የምሕረላ ዶ፣ የምሕረላ ዶ መለይ ካባ ክትቀርሕ። የምሕረላ ዶ መለይ ርእሲ ክትነብር። የምሕረላ ዶ መለይ እዛ ዓባይ ፅላል። የምሕረላ ዶ መለይ። ኣታ ናይ መን እዩ ዝዳ? ናይዛ ኤርትራ ዕምበባ ዓዳ እስካ ነይሩ። ያ። ዚቴክ ኣብዚ ምውናን ዌብሳይት ግድነት እናኾነ ዝመፀሉ ዘሎ ምዕቡል ዘመን፣ ዚቴክ ዌብሳይት ይኹን ኣፕሊኬሽን ብፕሮፌሽናል መልክዕ ብምህናፅ ናይ ኮምፒውተር ኣገልግሎት ከም ግራፊክ ዲዛይን፣ ኣኒሜሽን፣ ካርቱን፣ ምፅሓፍ ዝደለኹሞ ትሕዝቶታት፣ ምፅዓን ማይክሮሶፍት፣ ኣንቲቫይረስን ካልኦት ኣገልግሎትን ብምሃብ ሰብ ትካላት ኩኑ ውልቀ ሰባት ዘለኩም ራእይ ናብ ግብሪ ንምስግጋር ክሕግዘኩም ተዳልዩ ኣሎ። ዚቴክ ከምዚ ትርእይዎ ዘለኹም ዲጂታላዊ መልክዕኹም ሰሪሕኹም ኣብ ምውዕዋዕ ፍርያትኩም ወይ እውን ትምህርታዊ መግለጺታት ንዝሓትት ዕዮታትኩም ክትጥቀሙሉ ትኽእሉ። ዝያዳ ሓበሬታ በዚ ዝስዕብ ኣድራሻ ተወከሱና። ክነእንግደኩም ድሉዋት ኢና። ዚቴክ። የምሕረላ ዶ፣ የምሕረላ ዶ፣ የምሕረላ ዶ፣ መለይ ዛጥራል ኣጉዶ። የምሕረላ ዶ፣ የምሕረላ ዶ፣ የምሕረላ ዶ፣ መለይ ዛጥራል ኣጉዶ። የምሕረላ ዶ መለይ፣ የምሕረላ ዶ፣ የምሕረላ ዶ መለይ ዝዓባይ ጽላል፣ የምሕረላ ዶ መለይ ክደፍእ ኣኽሊል፣ የምሕረላ ዶ መለይ ከተብዕል ጽምብል፣ ጓይላ ክተክል ክብሪ ክስለም፣ ዓሰርተ መርገም ጥሒሳ ጸገም፣ መኣስ ውሒዱ መለይ ዘፍሰሰቶ ደም፣ መኣስ ውሒዱ መለይ ዘፍሰሰቶ ደም። ኣታ ናይ መን እዩ ዳስ ናይዛ ዕምበባ ዝረሓዳስ? የምሕረላ ዶ ሽገይ፣ የምሕረላ ዶ ካባ ናጽነት መለይ ባዕላ ክትወርሶ፣ የምሕረላ ዶ መለይ ቀንዴል ክትወልዕ፣ ከውሒ ኮይና እምበር መለይ ካብ ሰብ ትጸንዕ፣ መኣስ ቀሊሉ ደም ካብ ትነብዕ፣ መይታ እንድያ ነይራ ጉድጓድ ሰፊራ፣ ዘይባዕላ ወጺኣ መለይ መሬት ብሒራ፣ ጭፍራ ስዒራ ጓኖት ቀቢራ፣ የምሕረላ ወ መለይ ክቡር ባንዴራ፣ ቅድሚ ጥምቀታስ መለሽ ኤርትራ። ኣታ ናይ መን እዩ ዝዳስ ናይዛ ዕምበባ ተረሓዳ? የምሕረላ ዶ፣ የምሕረላ ዶ፣ የምሕረላ ዶ፣ መለይ ዛጥራል ኣጉዶ። የምሕረላ ዶ፣ የምሕረላ ዶ፣ የምሕረላ ዶ፣ መለይ ዛጥራል ኣጉዶ። የምሕረላ ዶ መለይ፣ የምሕረላ ዶ፣ የምሕረላ ዶ መለይ ዝዓባይ ጽላል፣ የምሕረላ ዶ መለይ ክደፍእ ኣኽሊል፣ የምሕረላ ዶ መለይ ከተብዕል ጽምብል፣ ጓይላ ክተክል ክብሪ ክስለም፣ ዓሰርተ መርገም ጥሒሳ ጸገም፣ መኣስ ውሒዱ መለይ ዘፍሰሰቶ ደም፣ መኣስ ውሒዱ መለይ ዘፍሰሰቶ ደም። ኣታ ናይ መን እዩ ዳስ ናይዛ ዕምበባ ዝረሓዳስ? የምሕረላ ዶ ሽገይ፣ የምሕረላ ዶ ካባ ናጽነት መለይ ባዕላ ክትወርሶ፣ የምሕረላ ዶ መለይ ቀንዴል ክትወልዕ፣ ከውሒ ኮይና እምበር መለይ ካብ ሰብ ትጸንዕ፣ መኣስ ቀሊሉ ደም ካብ ትነብዕ፣ መይታ እንድያ ነይራ ጉድጓድ ሰፊራ፣ ዘይባዕላ ወጺኣ መለይ መሬት ብሒራ፣ ጭፍራ ስዒራ ጓኖት ቀቢራ፣ የምሕረላ ወ መለይ ክቡር ባንዴራ፣ ቅድሚ ጥምቀታስ መለሽ ኤርትራ። ኣታ ናይ መን እዩ ዝዳስ ናይዛ ዕምበባ ተረሓዳ? የምሕረላ ዶ፣ የምሕረላ ዶ፣ የምሕረላ ዶ፣ መለይ ዛጥራል ኣጉዶ። የምሕረላ ዶ፣ የምሕረላ ዶ፣ የምሕረላ ዶ፣ መለይ ዛጥራል ኣጉዶ። የምሕረላ ዶ፣ የምሕረላ ዶ፣ መለይ ዛጥራል ኣጉዶ። ጓይላ ክተክል ክብሪ ክስለም፣ 10 መርገም ጥሒሳ ጸገም፣ መኣስ ውሒዱ መለይ ዘፍሰሰተ ደም። ኣታ ናይ መን እዩ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? ኣታ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? ኣታ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? መኣስ ቀሊሉ ደም ካብ ትነብዕ፣ ሜታ እንዳ ኔራ ጉድጓድ ሰፊራ፣ ዘይባዕላ ወፂኣ መለይ መሬት ፍሒራ፣ ጭፍራ ስዒራ ጓኖት ቀቢራ፣ የምሕረላ ወ መለይ ክቡር ባንዴራ፣ ቅድሚ ጥምቀታስ መለይ ሽማ ኤርትራ። ኣታ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? ኣታ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? የምሕረላ ዶ፣ የምሕረላ ዶ፣ የምሕረላ ዶ መለይ እዛ ጽላል ኣጉዶ? የምሕረላ ዶ፣ የምሕረላ ዶ፣ የምሕረላ ዶ መለይ እዛ ጽላል ኣጉዶ? የምሕረላ ዶ፣ የምሕረላ ዶ መለይ እዛ ጽላል ኣጉዶ? ጓይላ ክተክል ክብሪ ክስለም፣ 10 መርገም ጥሒሳ ጸገም፣ መኣስ ውሒዱ መለይ ዘፍሰሰተ ደም። ኣታ ናይ መን እዩ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? ኣታ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? ኣታ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? መኣስ ቀሊሉ ደም ካብ ትነብዕ፣ ሜታ እንዳ ኔራ ጉድጓድ ሰፊራ፣ ዘይባዕላ ወፂኣ መለይ መሬት ፍሒራ፣ ጭፍራ ስዒራ ጓኖት ቀቢራ፣ የምሕረላ ወ መለይ ክቡር ባንዴራ፣ ቅድሚ ጥምቀታስ መለይ ሽማ ኤርትራ። ኣታ ናይ መን እዩ ዝዳስ ናይዛ ዕምበባ ኤርትራ ሓዳስ? እዚ ዝመስል ድምፂ ሒዝካ ኢኻ ጠፊእካና? ዋ፣ ዘረባየ ዘይክእል እምበር ደርፍስ ድብል እያ ሓውኹም። ንዓና ተመለሰና። ጓለይ፣ ኣጆኹም ምለስ፣ ጸገም የብሉን። ኣጆኹም። ዝኾነ ሓንቲ ምንቅስቃስ ትገብራ ኣላ፣ ግን ኣብቲ ትስዕስዓ ክትንቀሳቀስ ከለኻ ዋላ እቲ መድረኽ ኮንትሮል ትገብሮ ብጣዕሚ ናይ ብሓቂ ደስ ዘብል ነገር እዩ። ሰላሊዓ ግን ብወንኻ ፍሉጥ ኢኻ ማለት ሲ፣ ካብቶም ኣለውና ንብሎም ድምፃውያን እውን ኢኻ። ግን ንምንታይ ኢኻ ማዕረ ክንድዚ ግን ጠፊእካና? ምክንያቱ ርእየካ እየ ኣብ ዝተፈላለየ በዓላት ክትደርፍ ርእየካ እየ፣ ግን ናተይ ትብሎ ደርፊ ከምቲ ናይ ቀደምካ ግን የለኻን። እዋ፣ ሓቂ ተሓይሽ በብዓመቱ የውፅኤ። ከምቲ ድለ፣ ከምቲ ናይ ሜዳ ኣብ ሓደ ወርሒ ሰለስተ ደርፊ፣ ዓተ ደርፊ ነውፅኦ ኣይኮነን እምበር፣ እቲ ስምዒት ንባዕሉ ኣብ ቦትኡ እዩ ዘሎ። ናተይ ከበሮ ቲም ተይላ ልበይ ቲም እያ፣ ምሳይ እያ። ግና ኣለኹ፣ ካብ ሕጂ ንዮ ኣብ ጎንኹም ኣለኹ። ነዚ ህዝቢ እዚ ዘይሐጎስካ መን መን ከተሐጉስ ኢኻ? ጸገም የለን። ንጎይ ኢና። የምሕረላ ዶ፣ የምሕረላ ዶ፣ የምሕረላ ዶ መለይ እዛ ጽላል ኣጉዶ? የምሕረላ ዶ፣ የምሕረላ ዶ፣ የምሕረላ ዶ መለይ እዛ ጽላል ኣጉዶ? የምሕረላ ዶ መለይ?